በታዝ ተረድቶም ልቀቅ። በታዝ ተረድቶም ልክዕ ተቃሊሶም ክንዳኻ ክንዲ ምናእስካን ምናእስ ምናእስካን እናሃለው በረኻ ሰፊሮም ረሲሖም ቆሚሎም ጠሚዮም ፀሚኦም ዓሪቆም ቆሪሮም ቆሲሎም ደሚዮም ተሰውዮም። በታዝ ተረድቶም ልክዕ ኣብታ ናትካ ዕድመ እናሃለው ዓዲ ተረኪቦም ኣብ ታሪኻ ንፈለማ እዋን ዝተጻሕፈ ህዝባዊ ፖለቲካዊ ዲሞክራስያዊ ሰነድ ጽሒፎም ስርዓት ተኺሎም ነብሲ ወከፍ ብሄር ነናይ ባዕሉ መንግስትን ሕገ መንግስትን መሰል ዓርሰ ውሳነን ዓርሰ ሓርነትን ከረጋግጽ ዝኽእሎ ባይታን ጽሒፎም ወዘተ። በታዝ ተረድእቶም ልክዕ ስልቲ ልምዓት ሓንፂፆም ባይታ ዲሞክራስን ፍትሕን ዘርጊሖም ህላዊ ህዝብን ቀጻልኖቱን ከረጋግፁ ፈቲኖም ወዘተ። በታ ዝተረድእቶም ልክዕ ሕዚ እውን ከምዚ እንተኾነ ክብሉ ይድመፁ ኣበጀው ካልእ እኳ ይብለ ኣሎ። ተጋደልትና እንኳ ኣብፅሐኩም ኣንቱም ኣብ 21 ክፍለ ዘበን ናይ ዘይተረኣየ ተኣምር ሰብ ዋና ዝኾንኩም ጫፍ ብልሒ ወያነ ገድልና እትስመዩ ተጋደልቲ ገድልኹም ክመዝን ቃልስኹም ክሓሒ መከራኹም ከንተርትር ክብቁፅ ክጐልል እሞ ደረጃ ክውፅኣሉ ዝደሊ ወለዶ መስዋእትኹም ብዙሕን ውሕድን ነዊሕን ሓፂርን ምኽንዩን ዘይምኽንዩን ክገብር ኣብ ስልሒት ዝሓድር ወለዶ እንተልዩ ባዕል ይፈልጥ እንታይ ግደሰኩም እንታይ ኸ ግድኹም። በታ እተረድአትኩም ልክዕ ዝነበርኩም በታ ዝተረድአትኩም ልክዕ ናይ ልብኹም ዝገበርኩም ናይቲ ክፍለ ዘበን ክስተታት ንስኻትኩም ኢኹም። ይገርመኒ ተጋዳላይ ናብ ድፋዕ ቅድሚ ምእታዊ ምንቕቓፍ ይገብር ይነቓቕፍ ምኽንያቱ ዘይክምለስ ስለ ዝኽእል ተነቓቒፍካ ትመውት ተጋዳላይ ተሓበን ነዚ ዝፈጠርካ ዘይትሕለል ህዝቢ እውን ተሓጐስ። ተጋዳላይነት መስተንክራውነት እዩ። ድምቀት ንዓወት 20 ግንቦት ዝኽርን ሞገስን ንሰማዕታትና ኣበይ ልጉዕሽ